ኣርእስተ ዜና። ሰዓብቲ እምነት ክርስትና በዓል ልደት ተኽብሩ ጽጉማት ወገናት ብምሕጋዝ ንክኸውን ዝተፈላለዩ መራሕቲ ሃይማኖት ገሊጾም። ሉዓላውነት ቁጠባ ምርግጋጽ እቲ ቀንዲ ሽቶና እዩ ክብላ ከንቲባ ምምሕዳር ኣዲስ ኣበባ ኣዳነች ኣቤቤ ገሊጸን። ካብ ወጻኢ ን52 ዓመታት ጠፊኣ ዝጸንሐት ሰበይቲ ብህይወት ከም ዝተረኸበት ተገሊጹ። ሕዙር ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ክቡራት ተኸታተልቲ፣ ነዚ ሰዓት ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎም ሓቢረኩም ክጸንሕ እየ። ድሕሪ ዝሓጻር መሰጋገሪት ክንራኸብ ኢና። የኢትዮጵያ ብሮድካስቲንግ ኮርፖሬሽን በተለያዩ አማራጮች በኢቲቪ ዜና፣ በኢቲቪ መዝናኛ፣ በኢቲቪ ቋንቋዎች፣ በኢቲቪ የልጆች ዓለም፣ በኢቲቪ አፋን ኦሮሞ፣ በኢቢሲ ዶት ስትሪም፣ በኢትዮጵያ ሬዲዮ፣ በኤፍኤም አዲስ 97.1፣ በኤፍኤም 104.1 የገና በዓልን የሚያደምቁ ፕሮግራሞችን አሰናድቶ ለተመልካች ሊያቀርብ ዝግጅቱን አጠናቋል። በይነይ ይፈላሻይ። Lammata deebitee dhuftee naan jedhanii. የወይን ዓለም፣ የወይን ዓለም። Welcome to the second oldest city of Ethiopia. ሞትና የቅዱስ ላሊበላ ህንጻ ሁልጊዜ አዲስ ነው። كل شيء تمام، الشغل تمام. በየት በኩል ነው ኮንታ? ኮንታ እንዲህ ነው። ታዲያ ምን ይጠብቃሉ? ሚሊዮኖቹ ጋር በሚደርሱት በእነዚህ ዝግጅቶች ላይ ምርትና አገልግሎቶን ያስተዋውቁ። ባዘጋጀንልዎ የማስታወቂያና የስፖንሰርሺፕ ፓኬጅ ተጠቃሚ ይሁኑ። መጀመሪያ እንረጋጋው። አምላክ ተወለደልኝ። والله مبدئيا كل سنة وهم طيبين. Abbaa bara baraa Yesuus dhalateera. ስጦታዎች አምጥተናል። ማስታወስ ቀላል አይደለም። አዎ፣ አውደ ዓመትን ከወዳጅ ዘመድዎ ጋር እያሳለፉ በልዩ አቀራረብ የተሰናዱትን የበዓል ፕሮግራሞቻችንን ይከታተሉ። ትንሽም ሆኜ ዶክተር ነው የምለው። 13 ልጆች አዋልጄ ነው የዋልኩት። ልደት ጎይታና ኢየሱስ ክርስቶስ። It's really marvelous when you're there at the spot. አሲናገናዬ። አሲናዬ፣ አሲናገናዬ። እሁድ ቤቶች ነን። ኢትዮጵያ ሀገሬ ባንቺ አይደል ወይ ስሜ። መልካም በዓል። የኢትዮጵያ ብሮድካስቲንግ ኮርፖሬሽን። ማዕዲ ዜናና ይጅምር ኣሎ። ብሓፀርቲ ዜናታት ክንጅምር ኢና። ሰናይ ምክትታል ንክኾነልኩም ትምኒትና እዩ። እቲ ቤት ምኽሪ ድጋፍ ንዘድልዮም ዜጋታት ቀዲሙ ናይ ምብጻሕ ሓላፍነቱ ብተግባር እናረጋገጸ ክቕጽል እዩ ክብላ ምክትል ኣፈ ጉባኤ ሎሚ በዶ ገሊጸን። ባይቶ ወከልቲ ህዝቢ ድጋፍ ንዘድልዮም ዜጋታት ቀዲምካ ናይ ምብጻሕ ሓላፍነቱ ብተግባር እናረጋገጸ ከም ዝቕጽል ምክትል ኣፈ ጉባኤ ሎሚ በዶ ገሊጸን። እቲ ባይቶ ምስ ተጸዋዕቲ ትካላት ብምትሕብባር ኣብ ምምሕዳር ከተማ ድሬዳዋ ንዓቕመ ድኹማት ክፋል ሕብረተሰብ ዘህነጾም ትሽዓተ ኣባይቲ ኣረኪቡ። ኣብታ ከተማ ኣብ ከባብታት ግንደ ቆሬን መልካ ጀብዱን ዝተሃነጹ ኣባይቲ ወይዘሮ ሎሚ ንተጠቀምቲ ቁልፊ ኣረኪበን። ባይቶ ወከልቲ ህዝቢ ኣብ ክረምታዊ ስራሕቲ ሰናይ ተግባር ኣብ ከተማ ድሬዳዋ ኣብ ሓምለዋይ ኣሰር ኣብ ማእኸል ዕዳጋ ኣሸዋ ሜዳ ብሰንኪ ኣጋጢሙ ዝነበረ ሓደጋ ባርዕ ሓዊ ድጋፍን ህንጸት ኣባይትን ምስታፉ ወይዘሮ ሎሚ ኣብ እዋን እቲ ርኽክብ ጠቒሰን። እቲ ባይቶ ኣብ ከተማ ድሬዳዋ ጥራይ ከይተወሰነ ኣብ ዝተፈላለዩ ከባብታት እውን ድጋፍ ንዘድልዮም ወገናት ኣስታት 32 ሚልዮን ብር ድጋፍ ዓይነትን ገንዘብን ምግባሩ ወይዘሮ ሎሚ ኣልዒለን። እቲ ባይቶ ብሰብ ስራሕን ተፈጥሮኣውን ሓደጋታት ጉድኣት ንዝበጽሖም ዜጋታት ቀዲምካ ናይ ምብጻሕ ሓላፍነቱ ብተግባር እናረጋገጸ ከም ዝቕጽል እውን ምርግጋጸን ካብቲ ባይቶ ዝተረኽበ ሓበሬታ ኣረዲኡ ኣሎ። ኣፈ ጉባኤ ቤት ምኽሪ ድሬዳዋ ወይዘሮ ፈትያ ኣደን ብወገነን፣ ባይቶ ወከልቲ ህዝቢ ኣብ ክረምታዊ ስራሕቲ ሰናይ ተግባር ሰብ ተኮር ስራሕቲ ዕዉት ብዝኾነ መገዲ ምፍጻሙ ድሕሪ ምግላጽ፣ ንዝገበሮ ሰናይ ተግባር ምስጋና ኣቕሪበን። ዓመታዊ ፍርያት እንቋቑሖ ክልል ሶማል 56 ሚልዮን ከም ዝበጽሐ ቤት ጽሕፈት ቀዳማይ ሚኒስትር ገሊጹ። እቲ ቤት ጽሕፈት ኣብ ማሕበራዊ ሚድያኡ ዘመሓላለፎ መልእኽቲ፣ ኣብ ከተማ ጅግጅጋ ብሄራዊ ስራሕቲ ትሩፋት ሌማት ብዕቱብ ይትግበር ኣሎ ኢሉ። ማእኸል ምፍራይ ደርሁ ሆርን ኣፍሪካ 52,000 ደርሁ ብምፍራይ 35,000 እንቋቑሖ መዓልታዊ የፍሪ ከም ዘሎ ገሊጹ። ሃገራዊ ምልዕዓል ቅድሚ ምጅማሩ ሓፈሻዊ ዓመታዊ ፍርያት እንቋቑሖ 3.5 ሚልዮን ከም ዝነበረ ኣዘኻኺሩ። ኣብዚ ሕዚ እዋን ዓመታዊ ፍርያት እንቋቑሖ ክልል ሶማል 56 ሚልዮን ከም ዝበጽሐ እቲ ቤት ጽሕፈት ኣፍሊጡ። መገዲ ኣየር ኢትዮጵያ ዝውግኖም ህንጸት መሰረተ ልምዓታት፣ ኣማራጽታት ንግድን ኢንቨስትመንትን እቲ ክልል ኣብ ምስላጥ ልዑል ኣበርክቶ ከም ዘለዎም ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ገሊጾም። እቲ መገዲ ኣየር ኣብ ባሌ ሮቤ ብ1.1 ቢልዮን ብር ዘህነጾ ተርሚናል መጓዓዝያ ተጓዓዝቲ መዕርፎ ነፈርቲ ዋቆ ጉቱ ሎም መዓልቲ ኣመሪቑ። ኣብቲ ስነ ስርዓት ምረቓ ዝተረኸቡ ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ከም ዝበልዎ፣ እቲ መገዲ ኣየር ኣብ ዓውዲ መጓዓዝያ ኣየር ዝረኣዩ ጸገማት መሰረተ ልምዓታት ኣብ ግምት ብምእታው ዓውደ ብዙሕ ስራሕቲ እናወገነ ይርከብ። እቶም ህንጸታት መሰረተ ልምዓት፣ ኣማራጽታት ንግድን ኢንቨስትመንትን እቲ ክልል ኣብ ምስላጥ ልዑል ኣበርክቶ ከም ዝህልዎ ገሊጾም። እቲ ተርሚናል ምህናጹ ብፍላይ ወናኒት ዓሚዩቕ ሃብቲ ግብርናን ቱሪዝምን ንዝኾነት ባሌ ፍሉይ ይገብሮ ክብሉ ኣይተ ሽመልስ ገሊጾም። ከምኡ እውን ስያመ እቲ መዕርፎ ነፈርቲ ብጅግና ጀነራል ዋቆ ጉቱ ንክኸውን ንዝገበሩ ቀዳማይ ሚኒስትር ኣብይ ኣሕመድ ብሽም ህዝብን መንግስትን እቲ ክልል ኣመስጊኖም። ማሕበረሰብ እቲ ከባቢ ዝረኸቦ ዓቕሚ ልምዓት ተጠቒሙ ንልምዓት ክለዓዓል ከም ዘለዎ ኣይተ ሽመልስ ኣተሓሳሲቦም። ኣብቲ መርሃ ግብሪ ዋና ፈጻሚ ስራሕ ግሩፕ መገዲ ኣየር ኢትዮጵያ ኣይተ መስፍን ጣሰው ሓዊሱ ሲቪል ኣቪዬሽን ኢትዮጵያ፣ ላዕለዎት ሓለፍቲ ስራሕ መንግስቲ ፌደራልን ክልል ኦሮሚያን ከምኡ እውን ሽማግለታት እቲ ከባቢን ኣቦታት ሃይማኖትን ከም ዝተረኸቡ እውን ተገሊጹ ኣሎ። ኣብ እዋን በዓላት ዘተኣማምን ቀረብ ሓይሊ ኤሌክትሪክ ንክህሉ ዘኽእሉ ስራሕቲ ቅድመ ምድላው ከም ዝተዛዘመ ኣገልግሎት ሓይሊ ኤሌክትሪክ ኢትዮጵያ ኣፍሊጡ። ፈጻሚ ስራሕ ኮሙኒኬሽን እቲ ኣገልግሎት መላኩ ታዬ ምስ ግልጋሎት ዜና ኢትዮጵያ ኣብ ዝገበርዎ ጻንሒት ከም ዝበልዎ፣ ኣብ እዋን በዓል ዝረአ ልዑል ድሌት ሓይሊ ንምምላእ ዝተፈላለዩ ስራሕቲ ቅድመ ምድላው ተሳሊጦም። ስለ ዝኾነ እውን ንበዓላት ልደትን ጥምቀትን ሕጽረትን ምቁርራጽን ሓይሊ ንከየጋጥም ስራሕቲ ምጽጋን መስመራትን ፍተሻ ትራንስፎርመራትን ከም ዝተሳለጡ ሓቢሮም። ዋላ እኳ ምቁርራጽ ሓይሊ እንተጋጠመ ብቕልጡፍ ምጽጋን ዘኽእል ኣሰራርሓ ከም ዝተዘርግሐ ጸሪሖም። እቲ ሕብረተሰብ እውን ኣብ እዋን በዓላት ጥንቃቐ ዝተመልኦ ኣጠቓቕማ ናውቲ ኤሌክትሪክ ብፍላይ ድማ ኣብ ውሽጢ ገዛ ናውቲ መጥቀሚ ኤሌክትሪክ ብሓደ ግዜ ብዘይምጥቃም ከገልግል ከም ዘለዎ ኣረዲኦም። መሳኒት መፋቕርትና ኣባያ ናይ ግበሮ መጺኡ ኣመትና ብፍቕሪ ነብዕሎ። ማኣዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ሰዓብቲ እምነት ክርስትና በዓል ልደት እንተኽብሩ ጽጉማት ወገናት ብምሕጋዝን ብምድጋፍን ክኸውን ከም ዝግባእ ዝተፈላለዩ ኣቦታት ሃይማኖት ገሊጾም። እቲ በዓል ናይ ሰላም፣ ፍቕሪ፣ ሓድነትን ሕብረትን ክኸውን ሰናይ ትምኒቶም ገሊጾም። ዙፋን ገብረ ማርያም ኣዘራሪባቶም ኣላ። ኣባይ ደመቀ ከም ዝስዕብ ከቕርቦ እዩ። ሰዓብቲ እምነት ክርስትና በዓል ልደት እንተኽብሩ ኣስተምህሮ ቤተ እምነታት ብምፍጻም ክኸውን ከም ዝግባእ መራሕቲ ሃይማኖት ኣዘኻኺሮም። ምእመናን ኣብ በዓል ልደት ዝተጸገሙ ወገናት ብምሕሳብ ክሕግዙ፣ ከበርትዑን ተስፋ ክህቡን ይግባእ ክብሉ እቶም መራሕቲ ሃይማኖት ሓቢሮም። ስለዚ ምእመናን ክገብርዎ ዝግብኦም ልደት እናኽበሩ እቲ ናይ ጎይታ ናይ ሰላም ኣምላክ ድማ እናዘከሩ ንምንታይ መፂኡ ንሕና ኸ ካብኡ እንታይ ንምሃር ዝብል ነገር ኩሉ እናሓሰብና ዝተቸገሩ ሰባት፣ ዝተባእሱ ሰባት እናዓረቕና ሰላም ንገብር። እቶም ተስፋ ዝቆረፁ ከዓ ጎይታ ኢየሱስ ክርስቶስ ሰላምና ከም ዝቕፅለልና፣ ንኣና ከም ዝደልየና፣ ዝወደቑ ሰባት ከም ዘልዕልና ክንርዳእ እዩ ዝግበአና ማለት እዩ። ቤተክርስትያን እቲ ዓላማ እሱ እዩ። ምእመናን እውን ከምኡ ክገብሩ ዝግብኦም። ንኻልኦት እውን ተቸገሩ ሰባት ኣለዉ፣ ተጨነቑ ኣለዉ፣ ካብ መረበቶም ዝተፈናቐሉ ኣለዉ፣ ኣብ ስደት ዘለዉ ወገናትና ኣለዉ፣ ኣብ ቤት ማእሰርቲ እውን ኣለዉ። ዝተፈላለየ በሊዖም ዘይሓድሩ ሰባት እውን ኣለዉ። ብዙሕ እዩ እቲ ሽግር። እዚ ካብኡ ምእንታን ክላቐቕ መጀመርያ እምነት ኣብ እምነቱ ክምለስ የድሊ። ህዝብና ካብ ሽግሩ ክላቐቕ ምግባር ናይ ኩላትና ሓልዮት ክኸውን እዩ ዝግባእ። ጽቡቕ ነገራት ክትገብር ምትሕብባር ማለት ኣምላኽ ዝፈትዎ ሰናይ ግብሪ እዩ። ሰብ ከዓ ዝሕጎሰሉ ዝጥቀመሉ ስለ ዝኾነ ብኸምዚ ክስራሕ ኣለዎ ኢለ ሓስብ። እዚ በዓል እዚ ክንሓስብ ከለና ተስፋ ክስምዐና እንድሕር ዘይክኢሉ፣ ነገራት ከም ዝለወጡ፣ ብኡ ከም ዘይንቕጽል፣ መከራ ከምኡ ኢሉ ከም ዘይቕጽል፣ ዘሎ ኩነታት ከምኡ ኢሉ ከም ዘይቕጽል ተስፋ ክንገብር እንድሕር ዘይክኢልና፣ ምናልባት ከቢድ እዩ ዝኸውን ማለት እዩ። እቲ ዘሎ ኩነታት እውን ክልወጥ ከም ዝኽእል ኣብ እግዚኣብሔር ተስፋ ክንገብር ኣለና። ምናልባት ብሰብ ዶ ተወዲእና ይኸውን፣ እግዚኣብሔር ግን ኣይውድኦን። ሰብ ዶ ሰላም ምምጻእ፣ ሰላም ምግባር ኣብይዎ ክኸውን ይኽእል፣ እግዚኣብሔር ግን ሰላም ከምጽእ፣ ሰላም ክገብር ይኽእል እዩ። በዓል ልደት ናይ ሰላም፣ ፍቕሪ፣ ሓድነትን ሕብረትን ክኸውን ሰናይ ትምኒቶም ዝገለጹ እቶም መራሕቲ ሃይማኖት፣ እቲ በዓል በረከትን ጸጋን ዝተመልኦ ክኸውን ተመንዮም። እቲ በዓል ናይ ሰላም ክኾነልና፣ ናይ ኣምላክ ቅዱስ ፍቓዱ ይኹነልና። በዓል ክነኽብር ከለና ዝተፈላለየ መልክዕ ብሓዘን ዘለዉ ሰባት ክህልዉ ይኽእሉ፣ ትህልዉ ትኽእሉ። ኣብ ችግር ኣብ ጸባ ዘለኹም ሰባት ትህልዉ ትኽእሉ። ነገር ግን ንኹሉ ሓደ ዝገብር ናይ ኩልና ደስታ፣ ናይ ኩልና ታሕጓስ፣ ናይ ክርስቶስ ናይ ጎይታ ልደት እዩ እሞ፣ እዚ በዓል እዚ ክነኽብር ከለና ዝጠመዩ ምሳና ዘለዉ ሓቢርና ክንሕዝ ክንዝክሮም ይግባእ። ዝብላዕ ዘይብሎም ካብ ዘለና ተማቒልና እቲ በዓል ብሰላም ክነሕልፎ ይግባኣና። ኣብ ዝተፈላለየ ሰላም ንምኽባር ጠረፍ ዘለዉ ሰባት ይኽእሉ፣ ኣብ ስደት ዘሎ ሰብ ክህልው ይኽእል። ነገር ግን እዚ በዓል እዚ ናይ ጎይታና ናይ ኩልና በዓል ስለ ዝኾነ፣ ብሰማይን ብምድሪ ዘለዉ መላእክት ወይ ድማ ብምድሪ ዘለና ደቂ ኣዳም ሰዓብቲ እምነት ክርስትና ነኽብሮ በዓል ስለ ዝኾነ፣ እዚ በዓል ርሑስ በዓል፣ ናይ ሰላም በዓል ይግበረልና። ሃገርና ድማ ሰላም ኮይና፣ ኣብ መላእ ዓለም ዘላ ዓለም ብምልኣ ሰላም ኮይና፣ ኣብ ቀጻላይ ዓመት ሲ ናይ ሰላም ግዜ ኮይንና ብሰላም ንክንራኸብ ናይ ቅዱስ ፍቓድ ይኹነልና። እዚ በዓል ልደት ናይ ሰላም፣ ናይ ፍቕሪ፣ ናይ ድሕንነት፣ ናይ ሓድነት በዓል ክኾነልና ትምኒተይን ጸሎተይን እዩ። እንቋዕ ኣብጽሓኩም። እዚ በዓል እዚ በረከትን ጸጋን ሒዙልና ዝመጽእ በዓል ስለ ዝኾነ ብእምነት ክንቅበሎ የድሊ። ኣብ ኣምላኽና ተስፋ ክንቆርጽ የብልናን። ንኹሉ ክልውጦ ዝኽእል ሓይሊ እንተልዩ ናይ ኣምላኽ ሓይሊ እዩ። ስለዚ ኣብ ኣምላኽና ክንኣምን፣ ኣብ ኣምላኽና ተስፋ ክንገብር የድሊ። ተስፋን እግርን ዘይብሉ ድላዩ ክበጽሕ ኣይኽእልን ይብሉ ኣቦታትና። ስለዚ ተስፋ ዓብዪ ነገር እዩ። እንኳዕ ንጎይታናን መድሓኒናን የሱስ ክርስቶስ ናይ ልደት በዓል ብሰላም ኣብጽሓኩም ክብል እፈቱ። እዚ በዓል እዚ ነንሕድሕድና ንተሓጋገዘሉ፣ ንተሓባበረሉ፣ ንቀባበለሉ፣ ንከባበረሉ በዓል ክኸውን ተስፋ እገብር። ሰናይ በዓል። ሉዓላውነት ቁጠባ ምርግጋጽ እቲ ቀንዲ ሽቶና እዩ ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣበቤ ገሊጸን። እተን ከንቲባ ነዚ ዝበላ ስድራ ቤት ተወከልቲ ኣብ ካልኣይ ምዕራፍ ፕሮጀክት ስግግር ውሕስና ምግቢ እዩ። መለሳ ኣምዴ ንዘዋደዶ ጸብጻብ ዳሃብ ያሲን ክተቕርቦ እያ። ኣብ ኣዲስ ኣበባ ኣብ ካልኣይ መርሃ ግብሪ ውሕስና ምግብን ሴፍቲኔትን ተሓቒፎም ብዝረኸብዎ ዕድል ስራሕ ካብ ተሓጋዝነት ናብ መፍረያይነት ዝተሰጋገሩ ልዕሊ 37 ሽሕ ነበርቲ ዝተዋሃቦም ስልጠና ዛዚሞም ተመሪቖም። ኣብቲ መርሃ ግብሪ ከንቲባ ከተማ ኣዲስ ኣበባ ኣዳነች ኣበቤ ካብ ተሓጋዝነት ንምንጋፍ ብትግሃት ምጽዓርን ምስራሕን የድሊ ኢለን። ከተረጂነት መውጣት። ካብ ተሓጋዝነት ምውጻእ እቲ ዓብዪ ሽቶና እዩ። ካብ ተሓጋዝነት ንምውጻእ ድማ ልዕሊ ኩሉ ናትና ጻዕሪ ምስራሕ፣ ዝተረኸበ ዕድል ምጥቓም፣ ከተማና ምልዋጥ፣ ሃገርና ንምልዋጥ፣ ቁጠባና ክብ ንምባል ሽቶና ብምግባር ለይትን ቀትርን ምስራሕ የድሊ። ነዙይ ንምግባር እውን ብርቱዓት ኢና፣ ንኽእል ኢና። ንስኻትኩም እውን ሰናይ ኣጋጣሚ ኢኹም። ዕድላት ናብ ሰናይ ኣጋጣሚ ምቕያር የድሊ እዩ ዝበላ እተን ከንቲባ ምምሕዳር፣ ምምሕዳር እቲ ከተማ ኣብ ቀጻሊ ንዜጋታት ተመሳሳሊ ዕድል ንምፍጣር ክሰርሕ እዩ ኢለን። ከድህነት ለመውጣት፣ ከተረጂነት ፈጽመን ለመውጣት ከዚህ በላይ መስራት፣ ከዚህ በላይ መትጋት፣ ካብ ድኽነት፣ ካብ ተሓጋዝነት ንምውፃእ ልዕሊ እዚ ምስራሕ፣ ምፅዓር፣ ዕድላት ናብ ዓወት ምቕያር ይሓትት። ስለ ዝኾነ ኣብ ቐፃሊ እውን ቅድሚ ሕዚ ዘርኣኹምና ፃዕሪ እናጎልበትኩም ዝሓሸ ለውጢ ንኽተርእዩ ሓደራ ይብለኩም። ኣብ ካልኣይ ምዕራፍ ሴፍቲኔት መርሃ ግብሪ ዝተሓቖፉ ዜጋታት ኣብ ዝተፈላለዩ ዘፈር ስራሕ ዝተዋፈሩ ምዃኖም ሓላፊ ስራሕን ክህሎትን ኣዲስ ኣበባ ጥረቱ በየነ ሓቢሮም። ከ2014 ዓመተ ምህረት ጀምሮ በአካባቢ ልማት ስራ በመሳተፍ ተጠቃሚ የሆኑ 107,000 ካብ 2014 ዓመተ ምህረት ጀሚሩ ኣብ ስራሕ ልምዓት ከባቢ ብምስታፍ ተረብሕቲ ዝኾኑ 17,398 ወይ እውን 31,000 ተወከልቲ ቤተሰብ እንትኾኑ፣ ኣብ ከተማና ሓሙሽተ ስራሕቲ ልምዓት ብፅሬት ጓሓፍ፣ ሓምለዋይ ልምዓትን ፅባቐን፣ ሓለዋ ማይን ሓመድን፣ ሕርሻ ከተማ ዕድል ስራሕ ብምፍጣር ከተማና ፅሪትን ፅብቕትን ክትኸውን ልዑል እጃም ከበርክቱ ዝፀንሑ እዮም። ኣብቲ መርሃ ግብሪ ዝተሳተፉ ዜጋታት እውን ተጠቀምቲ ምዃኖም እዮም ዝገለጹ። እነሱ ወደ እኔ ሳይመጡ በፊት ንሳቶም ናባይ ከይመጹ ህይወተይ ጸልማት ነይሩ። ንሶም ገንዘብ ሂቦም ተኸታቲሎም ኣብዚ ኣብጺሖምኒ። ሴፍቲኔት ተጠቃሚ ከሆንኩ አንድ 3 ዓመት ሆኖኛል። ሴፍቲኔት ካብ ዝጥቀም 3 ዓመታት ኮይኑኒ። በዚ ሴፍቲኔት ብዙሓት ጸገማት ተቐሪፉለይ፣ ዓርሰይን ስድራይን ክሕግዘሉ ክኢለ። ሕዚ እውን ብዝተዋሃበና ስልጠና ናብ ተግባር ኣቲና ኢና። ምምሕዳር እቲ ከተማ ኣብ ቀጻሊ 154,000 ነበርቲ ብመርሃ ግብሪ ሴፍቲኔት ተጠቀምቲ ንምግባር ምትላሙ ገሊጹ። በዓል ልደት ኢየሱስ ክርስቶስ ምኽንያት ብምግባር እኹል ብዝበሃል ብርኪ ነቲ በዓል ዝውዕሉ ምህርትታት ሒዞም ምቕራቦም ኣፍረይቲ ገሊጾም። በዓል ልደት ምኽንያት ብምግባር እውን ዋጋ ከም ዘትሕቱ ገሊጾም ኣለዉ። ሙሉ ብርሃን ግርማይ ኣዘራሪባቶም ኣላ። ይዤ የቀረብኩት መስቀሎች፣ መስቀላት፣ ዝተፈላለዩ ጌጻ ሜጺታት ሒዘ ቀሪበ እየ። ዛፋት ከይቁረጹ ዝገብሩ ምህርትታት እየ ሒዘ ቀሪበ። ብቐሊሉ ኣብ ገዛና ክንሰርሖም ንኽእሎም ነገራት እዮም። ከም ዝፍለጥ ለውጢ ንብረት ኣየር ከይፍጠር እውን ናይ ባዕሎም ዝኾነ ኣበርክቶ ይህልዎም እዩ። እኛ ኒውትሪሽን ላይ ነው የምንሰራው። ጤና ሆኖ ኒውትሪሽን፣ ሰው አመጋገቡን ብቻ በመቀየር ጤናውን ማግኘት ይችላል። ንሕና ኣብ ኒውትሪሽን ኢና ንሰርሕ። ሰባት ኣመጋግብኦም ጥራይ ብምምሕያሽ ጥዕንኦም ምሕላው ከም ዝኽእሉ እናገለጽና ኢና ዘለና። ሰባት ብኣመጋግብኦም በቲ ዝድለ ብርኪ ፍልጠት ኣለዎም እዩ ኢለ ኣይኣምንን። ነዚ ንምምዕራይ ማሽሩም ዘለዎ ቡን ንማሕበረሰብ ኣቕሪብና ኢና። ማሽሩም ብተፈጥሮኡ ልዕሊ 400 ኢንግሪደንት ስለ ዘለዎ ምስ ቡን እንትጠሓን ከም ምግቢ እዩ ዝኸውን። መድሓኒት ኣይኮነን፣ ምግቢ እዩ። ስለዚ ንማሕበረሰብና ብዘለና ዓቕሚ ንምሕጋዝ ማሽሩም ሓቢርዎ ዝተጠሓነ ቡን ንበዓል ልደት ኣቕሪብና ኢና። ብዛዕባ ምግቢ እውን ምኽሪ እናሃብና ኢና ዘለና። እዚህ ይዘን የቀረብነው በዋናነት ዱቄት፣ ብስኩትና ቺፕስ ነው። ፋብሪካችን እንግዲህ ብዋንነት ሕሩጭን ብስኩትን ቺፕስ ኢና ሒዝና ቀሪብና። ፋብሪካና ንነዊሕ እዋን ንማሕበረሰብ ግልጋሎት እናሃበ ዝጸንሐ ፋብሪካ እዩ። ሕሩጭና እውን ፍሉጥ እዩ፣ ጽሬት ኣለዎ። ነዚ በዓል ምኽንያት ብምግባር እውን ብርክት ዝበሉ ምህርትታት ንሸመትቲ ማሕበረሰብ ኣቕሪብና ኢና። የሚያደንቁ ሰዎች አሉ። እንደዛም ደግሞ ቤታችን እንሰራለን የሚለው አሉ። ዘድንቑና ኣለዉ። ኣብ ገዛና ክንሰርሖ ኢና ዝብሉና እውን ኣለዉ። ንሕና እውን ነጋዶ ከም ምዃንና መጠን ርእይቶኦም ንቕበሎ ኢና። ግና ድማ ብኣብዝሓ ዋጋኡ እውን ስለ ዘይጎድእ ንቐጻሊ ዝቕመጡን ብምዃኑ ደስ እናበሎም ይገዙና እዮም። የሰው አስተያየት ደግሞ በጣም በሚገርምሽ ሁኔታ በጣም ደስተኞች ናቸው። በጣም በምስጋና የተሞላ የታጀበ ነገር ነው የሚነግሩን ለኛ። ርእይቶ ሰባት እንትንርኢ ብዘደንቕ ኩነታት ብጣዕሚ ሕጉሳት እዮም። ብምስጋና ዝተመልኦ ነገር እዮም ንዓና ዝነግሩና። ከም ዝፍለጥ ንደቂ ሰባት ጥዕና ሰለስተ ነገራት ኣለዉ ዘይመዓዱ። እቲ ሓደ ሽኮር እንትኸውን ጮማን ጨውን ተጸራሕቲ እዮም። በዚ ኣጋጣሚ ምስ በዓል ተተሓሒዙ ብሽም ትካልና ሰባት ኣመጋግቦም ንኸዐርዩ ክሕብሮም ይፈቱ እየ። 435 ብር ነው የ5 ኪሎን ዋጋ ይዘን የመጣ ነው ለበዓል ብለን ማለት ነው። ብ435 ቅርሺ ኢና 5 ኪሎ ሕሩጭ ሒዝና ዝቐረብና። በዓል ልደት ምኽንያት ብምግባር እውን ንነጋዶ ብንረክበሉ ዋጋ ኢና ንማሕበረሰብ ኣቕሪብና ዘለና። ኣብ መወዳእታ ዜና ወጻኢ። ን52 ዓመታት ጠፊኣ ዝጸንሐት ሰበይቲ ብህይወት ከም ዝተረኸበት ተገሊጹ። ቅድሚ 52 ዓመታት ደሃያ ዝጠፍአት ጓል ኣንስተይቲ ብህይወት ኣብ ጽቡቕ ኩነታት ተረኺባ። ኣብ 1972 ጓል 16 ዓመት ከላ ካብ ኮቨንትሪ ዝጠፍአት ሺላ ፎክስ ኣብ ደሓን ኩነታት ከም ዘላን ኣብ ካልእ ክፋል እታ ሃገር ትነብር ከም ዘላን ፖሊስ ዌስት ሚድላንድስ ገሊጹ። እቲ ሓይሊ ዕማም ኣብ ወርሒ ታሕሳስ ንወይዘሮ ፎክስ ንምርካብ ዝሕግዝ ሓድሽ ጻውዒት ዘዘርግሐ ኮይኑ፣ ኣብ ከባቢ እቲ ዝጠፍአትሉ እዋን ዝተሰኣለቶ ስእሊ ኣብ መርበብ ሓበሬታኦምን ማሕበራዊ መራኸብታትን ኣውጺኡ። እቲ ጻውዒት ምስ ቀረበ ኣብ ውሽጢ ሰዓታት ዝፈልጥዋ ሰባት ምስ ፖሊስ ርክብ ብምግባር፣ እቲ ሓይሊ ዕማም ንሓደ ካብቲ ንነዊሕ እዋን ዝጸንሐ መርመራታት ደሃይ ምጥፋእ ሰባት ንምፍታሕ ዝሓገዞ ሓበሬታ ኣቕሪቦም። ኣባል እቲ ጉጅለ ምርመራ ዝኾነት ጀና ሾው፣ እቲ ሓይሊ ድሕሪ ልዕሊ ሓሙሽተ ዓሰርተታት ዓመታት ንወይዘሮ ፎክስ ምርካቡ ፍጹም ታሕጓስ ከም ዝተሰምዖ ብምግላጽ፣ ስእሊ ሽላ ንምርካብ ነብሲ ወከፍ መርትዖታት ከም ዝተፈተሸ ሓቢራ። ሳጅን ሻው ወሲኻ፣ ኩሉ ዝጠፍአ ሰብ ዛንታ ኣለዎ፣ ስድራ ቤቶምን ፈተውቶምን ድማ ምስኦም ክራኸቡ ይግባእ። እንታይ ከም ዘጋጠሞም ንክፈልጡን እውን ተስፋ ንገብር ኢላ ክብል ጸብጻብ ቢቢሲ ኣመላኺቱ ኣሎ። ክቡራት ተኸታተልቲ፣ ዜናዊ መሰናድኦታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ሰዓብቲ እምነት ክርስትና በዓል ልደት እንተኽብሩ ጽጉማት ወገናት ብምሕጋዝ ንክኸውን ዝተፈላለዩ ኣቦታት ሃይማኖት ገሊጾም። ሉዓላውነት ቁጠባ ምርግጋጽ እቲ ቀንዲ ሽቶና እዩ ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። ካብ ወጻኢ ን52 ዓመታት ጠፊኣ ዝጸንሐት ሰበይቲ ብህይወት ከም ዝተረኸበት ተገሊጹ። ክቡራት ተኸታተልቲ፣ ዜናዊ መሰናዶታትና እዞም ክትከታተልዎም ዝጸናሕኩም ምስሉ ነይሮም። ስለ ምክትታልኩም ነመስግን። ጌታቸው ኣሎ ምስ መላእ ጋንታ ፈነወ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ዝተረፉ ምድላዋት ኢቲቪ ትግርኛ ሰናይ ግዜ ንክኾነልኩም ትምኒትና እዩ።